እግዚኣብሔር ብዝሃበና ምግላጽ ክበጽሓና እዩ። ኢየሱስ ጌታ ነው። ደበና ክብሪ በልዎ እስኪ ነቲ ጥቓኹም ዘሎ። ብደበና ክብሪ ትጓዓዘሉ ሰዓት ኣኺሉ እዩ በልዎ። ብስምዒትካ ዘይኮነ፣ ብድሌትካ ዘይኮነ፣ ንስኻ ብትህቅኖ ዘይኮነስ፣ ደበና ክብሪ ብዝመርሓካ ክትንቀሳቐስ በልዎ ሰዓት እዩ በልዎ። ጎይታ ይባረኽ። እስራኤላውያን ክወጹ ከለዉ፣ ቀትሪ ብዓንዲ ደበና፣ ለይቲ ኸኣ ብዓንዲ ሓዊ ክመርሖም ከሎ፣ ፍቓዶም ይኹን፣ ናቶም ድሌት ይኹን፣ ናቶም ሓሳብ ይኹን፣ እንታይ ኣይገብርን ነይሩ? ይመርሕ ኣይነበረን። ወላ እኳ ዘይተፈጸሙ እንተነበሩ፣ ንሱ ደበና ክመጽእ ከሎ እዮም ዝንቀሳቐሱ ነይሮም። ደበና ክመጽእ ከሎ ይንቀሳቐሱ። ብለይቲ ተኾይኑ ኸኣ ብዓንዲ ብርሃን ናይ እግዚኣብሔር እዮም ዝንቀሳቐሱ። ኢየሱስ ጌታ ነው። ስለዚ በዚ መልክዕ እዚ እዩ ኣብዚ መወዳእታ ዘበን እውን ደበና ክብሪ ኣገዳሲ እዩ። ሰብ ብዝመስሎ፣ ብዝግምቶ፣ ብዝደለዮ፣ ብዝተፈላለየ እንታይ ይገብር እዩ? ክምራሕ ይደሊ እዩ፣ ክመርሕ እውን ይደሊ እዩ። ደበና እንተመጺኡ ግን ንሱ ኣሎ ብልዕለኻ ትንቀሳቐስ፣ ንሱ የለን ጠጠው ትብል። ንሱ ይመርሕ ማለት እዩ። ካብ ስምዒትካ፣ ካብ ድሌትካ፣ ካብቲ ንስኻ ትህቅኖ ዝደፍኣካ ሓይሊ ገለ ዘይኮነ፣ ደበና ምስ መጸ ንሱ እዩ ዝሰርሕ። ምኽንያቱ ክብሪ ምስ መጸ ዋና መራሒ ወይ ድማ ቀቅድሚኡ ክወጽእ ዝኽእል ወላ ሓደ የለን። እግዚኣብሔር ክወጽእ ምስ ጀመረ ኩሉ እንታይ ክገብር ኣለዎ ማለት እዩ? ሱቕ ክብል ኣለዎ። ሰጉም ተተባሂልካ ትስጉም፣ ደው በል ተተባሂልካ ኸኣ ደው ትብል። ስለዚ እዚ ንኣትዎ ዘለና ዘመን ከምዚ ናይ ደበና ክብሪ ኣገዳሲ እዩ። ምኽንያቱ ኩሉ ዓለም ኣብ ሕውስዋስ፣ ኣብ ክንደይ ቻለንጅ ኣትያትሉ ብዘላ፣ ስምዒትና ድላዩ ክገብር፣ ድሌትና ኩሉ ብዙሕ ነገር ክገብር ኣብ ዝሓስበሉ፣ ደበና ክመርሓና ከሎ እዩ ነቲ ዝመጽእ ዘሎ ኢየሱስ ክርስቶስ ወዲ ኣምላኽ ክንቅበሎ ንኽእል፣ ፍቓዱ ክነፈጽም ንኽእል ማለት እዩ። እግዚኣብሔር ይባረኽ። ስለዚ ኣብ ጉዕዞ ናይ ህይወትና ደበና ምስ ጀመረ ኢና ተሰማዕቲ ንኸውን። ደበና ኣብ ህይወትና ከጎልብበና ምስ ጀመረ ኢና ንብዙሓት ሰባት ንኸውን ማለት እዩ። እግዚኣብሔር ባዕሉ ስለ ዝሰርሕ፣ ንእግዚኣብሔር ዘይሰምዕ ዘይግዛእ ስለ ዘየለ። እግዚኣብሔር ይባረኽ። ሓደ ካብቲ ቅድሚ ናብቲ ኣገዳስነቱን ጥቕሙን ምእታወይ፣ ብደበና ተፈቲኑ ልዕሊ ደበና ዝሓሰበ ናይ መጀመርታ ኢሳያስ 14 ካብ 12 ክንርኢ ኢና። ኢሳያስ 14 ካብ 12። ምሳይ ሒዝዎ፣ ኢሳያስ 14:12 እንታይ ይብል? ኣየ ኣታ ብሩህ ኮኸብ ወዲ ወጋሕታ፣ ከመይ ኢልካ ካብ ሰማይ ወደቅካ? ንስኻ ነህዛብ ዘውደቅካስ ከመይ ኢልካ ናብ ምድሪ ተደርበኻ ኢሉ። ሕጂ ዲያብሎስ ብኸመይ እዩ ናብ ምድሪ ተደርብዩ? ብኸመይ እዩ እግዚኣብሔር ኣልይዎ ንዝብል ሓሳብ ኢና ካብታ ጥቕሲ ክንረኽባ ኢና። ንስኻስ ብልብኻ ናብ ሰማይ ክድይብ፣ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣብ ወሰን ሰሜን ኣብ ልዕሊ ኸረን ማሕበር ክቕመጥ እየ። ኣብ ልዕሊ ርእሲ ደበናታት ክድይብ፣ ነቲ ኣዝዩ ልዑል ክመስል እየ በልካ። ኣይፋልካን፣ ናብ ሲኦል ናብቲ መዓሙቕ ጉድጓድ ደኣ ክትድርበ ኢኻ ኢሉ። 14 ተሪኢኹም፣ ቅድሚ ናብ ኣምላኽ ክመስል ምሕሳቡ፣ ኣብ ልዕሊ ርእሲ ደበናታት ክድይብ ኢሉ። ኣብ ልዕሊ ምንታይ? ኣብ ልዕሊ ደበናታት። ምኽንያቱ ልዕሊ እቲ ደበናታት ክብሪ እግዚኣብሔር ዝሓዘ እዩ። ስለዚ ኣብ ልዕሊ እቲ ደበናታት ሓሊፈ ኢሉ። ሕጂ ብትሕቲ እዩ ዘሎ ማለት እዩ። ሉሲፈር ወይ ዲያብሎስ ኣብ ታሕቲ ኣሎ፣ ኣብቲ እተዋህቦ ስፍራ፣ ተዋሂብዎ ኣሎ ስፍራ፣ እግዚኣብሔር ዝሃቦ ስፍራ ሂብዎ ኣሎ። ሕጂ ግን ሕልንኡ ወይ ሓሳቡ ግን እንታይ እንዳኾነ መጺኡ? ልክዕ ደበናታት ምስ ረኣየ ልዕሊኡ፣ ልዕሊ እቲ ደበና ኸኣ ዘሎ ኣምላኽ ምዃኑ ምስ ኣስተውዓለ፣ ዘለዎ ስፍራ እንታይ ክገብሮ ኣይከኣለን? ክዓግብ ኣይከኣለን። ልዕሊ ደበና ክሓስብ ጀሚሩ። ምኽንያቱ ደበና ዝውክል ኣብ ራእይ 1 ንረኽቦ ኢና። ራእይ 1:7፣ ማቴዎስ 26:64 ብደበና እንታይ ክኸውን ኢልዎ ወዲ ኣምላኽ? ክመጽእ ኢልዎ። ስለዚ ነቲ ዝሪኦ ዘሎ ልዕሊኡ መን እዩ ማለት እዩ? ወዲ ኣምላኽ እዩ። ወዲ ኣምላኽ ኣብ ልዕሊ ደበና ከሎ ሉሲፈር ወይ ዲያብሎስ ግን ካብቲ ዘለዎ ሰፈር ወፂኡ ናበይ ሓሲቡ ማለት እዩ? ናብ ላዕሊ ሓሲቡ፣ ልዕሊ ደበናታት ሓሊፉ ንኣምላኽ ክመስል ሓሲቡ ማለት እዩ። ምክንያቱ ደበና ናይ መጨረሽታ ግዝኣት ናይ እግዚኣብሔር እዩ። ድሕሪኡ ግዝኣት ኣምላኽ እዩ። ደበና ክብሪ እንድሕሪ መፂኡ ኦፊስ፣ ሃዋርያ፣ ነቢ ወይ ፓስተር ኣይኮነን። ደበና ክብሪ እንተመፂኡ ኦፊስ ኣይሰርሕ፣ ገለ ይሰርሕ። ሽዑ መን ይሰርሕ? እግዚኣብሔር ይሰርሕ። ግዝኣት ኣምላኽ እዩ ዝወርድ ዘሎ። ንስኻ ባቃ ኣፍ ኢኻ ትኸውን። ዝረኣኻዮ ናብቲ ዝበለካ ትኸይድ። በዚ ኺድ ተይሉካ በዚ ትኸይድ፣ እግዚኣብሔር ተኣምራት ትገብር። በዚ ተይሉካ በዚ እንዳበልካዮ ተኸይድካ ብናትካ ትእዛዝ የለን፣ በበይኑ እዩ ዝኸውን። መን ኢሉካ ናብዚ መጺኻ እዩ ዝብለካ። ስለዚ ደበና ኣባኻ ክመጽእ ከሎ እግዚኣብሔር ክሰርሕ ፈትዩ ኣሎ ማለት እዩ። ስለዚ ደበና ክብሪ ክነልዕል ከለና ኣዝዩ ኣዝዩ ወሳኒ ነጥቢ ነልዕል ከም ዘለና ክንሓስብ ክንክእል ኣለና። ከም በልዎ ነጥቢ ደበና ክብሪ ማለት በልዎ ንስኻ ካብ ብዙሕ ጌጋታት ነፃ ናይ ምዃን ክእለት ኣለካ ሽዑ በልዎ። ምኽንያቱ እቲ ምዝዋር ንስኻ ኣይኮንካን ትዝውሮ፣ እግዚኣብሔር እዩ ዝዝውር በልዎ። ሕጂ ኣብቲ ንስኻ እተገልግለሉ ብዙሕ ሓሳብካ፣ መደብካ፣ ብዙሕ ነገር ይመጽእ እዩ፣ ይተሓወስ እዩ ማለት እዩ። ደበና ክብሪ ኣብ ዝመጽኣሉ ግን ጌጋታትካ ናብ ዜሮ እዮም ዝኸዱ። ንስኻ እቲ ደበና ኣበይ ኣሎ ጥራይ ኢኻ ክትርኢ ዘለካ። ኣምላኽ ኣብ ዝበለካ ጥራይ ኢኻ ትርከብ ማለት እዩ። እቲ ደበና ንምብራቕ ተይሉካ ንምብራቕ፣ ንደቡብ ተይሉካ ንደቡብ፣ ናብቲ ሰብቲ ተይሉካ ናብቲ ሰብ ትኸይድ። ንስኻ ትሰርሖ ስራሕ ኣይኮነን። ደበንኡ ጥራይ ዝመርሕ፣ ክብሩ ጥራይ፣ እቲ ደበና ክብሪ ንዑ ዕላማ እዩ ዝመጽእ። ስለዚ ነዚ ሕልፍ ኢልና ኣብ ዲያብሎስ ንእሽቶን ክንመሃረላ ንደሊ። ኣብዚ እንታይ እያ? ኣብ ደቂ ሰባት ኢብን ኣብ ምድሪ እዚ መንፈስ ናይ ኢሳያስ 14 ተገሊጹ ዘሎ ሉሲፈር ኣምላኽ ኣብ ዘቐመጦ ከይሓስብ ዝገብሮ መንፈስ ናይ ሉሲፈር እዩ ማለት። ንዓለም እንታይ ዝገብራ ዘሎ ሕጂ? ዘናቑታ ዘሎ። ኣብዚ ኣፍሪቃታት ብፍላይ ድሕሪ 5 ዓመት ገይሩ ሓደ ማለት ዕልዋ እዮም ዝገብሩሉ ጀነራላት። እዚ ካብ ምንታይ መጺኡ እቲ ሓሳብ ተልኩሞ፣ ጽቡቕ ድዮም ዘለዉ ሕማቕ ድዮም ዘለዉ ይኮንኩን ክብለኩም ደልየ። እቲ መንፈስ ግን ኣብ ባይታ ይሰርሕ ከም ዘሎ ክትርእዎ እየ ደልየ። ኣብ ዝኾነ ገዛ፣ ኣብ ዝኾነ ማሕበር እዚ መንፈስ እዚ ቦታ ተረኺቡ እሱ እዩ ዝሰርሕ። ሕጂ ዲያብሎስ ዘእተዎ እዩ ክብለኩም ኢለ። ካብ ጥንቲ ኣብ ምድሪ ፍጽም ከይመጸ ከሎ ኣብ ሰማያት እንታይ ኮይኑ? እግዚኣብሔር ኣብ ዘቐመጦ ኮፍ ኢሉ፣ ምኽንያቱ ኣምላኽ እዩ ፈጢርዎ ኩሉ ፍጥረት። ድሕሪኡ እግዚኣብሔር ከሕልፎ ኣይተጸበየን። እግዚኣብሔር ክሸሞ ኣይተጸበየን። እግዚኣብሔር ክትሓልፍ ኢኻ ሕጂ ኢሉ ከይተዛረበ ከሎ ተጠመተ ንላዕሊ፣ ከመይ ኢለ ኣነ ልዕሊ እቲ ደበና ዘይሓልፍ ኢሉ። ኣይገርመኩምን? ከመይ ኢሉ እቲ ሓሳብ መጺእዎ? ከመይ ኢለ ልዕሊኡ ሓሊፈስ ልዕሊ እቲ ደበናታት ወዲ ኣምላኽ ዘለዎ የሱስ ኣሎ ሕጂ ኣብኡ፣ ልዕሊኡ ሓሊፈ ነቲ ኣቦ ክመስል፣ ንኣምላኽ ክመስል ዝብል ኣብ ውሽጡ ጥንሲ መጺኡ፣ ሓሳብ መጺኡ። That's why ነዚ እዩ ዳዊት ኣብ መዝሙር 19 እንታይ ኢሉ? "ቃላት ኣፈይን ሓሳባት ልበይን ኣብ ቅድመኻ ብሁግ ይኹን" ኢሉ። እግዚኣብሔር ኣብ ስጋኻ ኣይኮነን ዝርኢ፣ ጌና ሓሳብ ከተመንጭ ከሎ እዩ ዝርእየካ። ኣብ ሓሳብካ እዩ ዕልዋ ከም ዝገበርካ ዝርእየካ። ኣብ ቃላትካ ጌና ከይወፀ ከሎ። That's why ዳዊት እንታይ ኢሉ? "ኣብ ቃላተይን ኣብ ሓሳበይን" ኢሉ። እንታይ? "ረኣይ እሞ ኣብ ቅድመኻ እንታይ ይኹን? ብሁግ ይኹን" ኢሉ። ዲያብሎስ ዝኾነ ሓሳብ ኣብ ውሽጡ ምስ ኣተወ እግዚኣብሔር እንታይ ገይርዎ? ርእይዎ ማለት እዩ። ንዓለም ምሉእ ዝብክል መንፈስ ሒዙ ኸዓ እንታይ ገይሩ? ወሪዱ። ከተስተውዕሉ ኣለኩም ማለት እዩ። እዚ ንዓና ትምህርቲ እዩ። ኣቦኻ ኣብ ዘቐመጠካ ክሳብ ባዕሉ ዘዕብየካ፣ ዘተንስኣካ፣ ዝሸመካ ኮፍ ዘይትብል ተኾይንካ፣ ዲያብሎስ እንታይ ይገብረካ ኣሎ ማለት እዩ? ይርብሸካ ኣሎ ማለት እዩ። ወላ ኣብዚ ኣቦታት ናይ ስጋ ከዕብዩና ከለዉ እኮ ተመሃር ሕጂ፣ ትምህርትኻ ውድእ፣ ብልጫ ኢኻ ትውድእ ዘለኻ፣ ሕጂ ናብ እንዳ መስተን ገለን ኣየድልየካን እዩ ኢሉ ክምዕደካ ምጀመረ፣ ተሓቢእኻ ብፊኒስትራ ወጺኻ፣ ብገለ ወጺኻ ኣበይ ትርከብ? ኣብቲ ናይ ዕውልና ስፍራ ትርከብ። ድሕሪኡ ቀዳማይ ትወጽእ ዝነበርካ እንታይ ትኸውን? እንዳ ንታሕቲ፣ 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 ንታሕቲ ትወርድ ማለት እዩ። ሓንቲ ሓፍቲ ጽቡቕ ትምህርቲ ትመጽእ፣ ሓደ ሓው ጽቡቕ ትምህርቲ ሒዙ ይመጽእ። ኣብ መንጎ ዝመጽእ ሓሳባት ኣቦ ክሳብ ሕለፍ ዘይበለካ፣ እግዚኣብሔር ብባሮቱ ሕለፍ፣ በብቲ ሓላፍነትና ማለት እየ። ኣብ ስድራ ቤት ኣቦ እዩ ናይ ስጋ፣ ኣብ ማሕበር ከኣ በብቲ ዝግብኦ ሓላፍነት፣ ኣብ ሃገር ከኣ ብደረጃ ሃገር ተሓሲብና ከኣ ዘዝግብኦም ሓላፍነት ኣለዉ። ኮፍ ኢልና ኣብ ሴድያ ኮይንና ከምኦም ኣይንጽዕር፣ ከምኦም ላዕልን ታሕትን ኣይንብል፣ ሓፍ ኮፍ፣ ሓፍ ኮፍ ነብሎም። ናህና ኣይኮነን እቲ መንፈስ፣ ናይ መን እዩ? ናይ ዲያብሎስ። ኣብ ዝተዋህቦ ዘይቅመጥ። እግዚኣብሔር ምድሪ ብምሉእ ከም ዝቋጻጸር ዘይምትእምማን። እግዚኣብሔር ንዓይ ንዓኹም ጥራይ ዘይኮነሲ ንዓለም ምሉእ 7 ቢልዮን ዘሎ ህዝቢ ኣብ ዘዘለዎ ስፍራ ከመሓድር ዝኽእል ብቕዓት ኣለዎ። ክትኣምን ይግባእ ማለት እዩ። እግዚኣብሔር ክትኣምኖ ይግባእ ማለት እዩ። ስለ ዘይንኣምኖ ግን ንመን ነስርሖ? ንዲያብሎስ ነስርሖ። ዝደንጉየካ መስለካ፣ ሃገር ትፈርስ ዘላ መስለካ፣ ማሕበር ትፈርስ ዘሎ መስለካ፣ ወይ ከዓ ናትካ ትምኒት ክሓድር ከሎ፣ ኖ፣ ጽሑፍን ቃል ኣምላኽን እየ ዝኽተል፣ መንፈስ ናይ እግዚኣብሔር ዝኽተል ኢልካ ናይ ምግታእ ሓይሊ ስለ ዘይረኸብካ፣ እንታይ ይኸውን ማለት እዩ? ኣብ ሓንቲ ሃገር ማእለያ ዘይብለን ሰልፍታት ይጭጭሓ። ካብኡ እኮ እዩ ዝብገስ። ኣነ ይሓይሽ ብዝብል ማለት እዩ። ኣብ ውሽጢ ማሕበር ከዓ ማእለያ ዘይብሉ፣ ድሕር ኣምላኽ ረዲእካ ብሓንሳብ ብክብሪ ተዘይሒዝካዮ፣ ማእለያ ዘይብሉ ይጫጭሕ። ኣነ ብዝበልጽ ብዝብል ትምኒታት ማለት እዩ። ስለዚ እዚ ሓሳብ እዚ ካበይ ነቒሉ? ምንጪ እየ ክነግረኩም ደልየ። ምንጪ ምስ ተፈልጠ እንታይ ኣይከውንን እዩ? ኣይሰርሕን እዩ። ካብ ርእስኹም ከይመስለኩም። ንሕና መሳርሒ ናይ ክልተ መንፈስ ኢና። ወይ ናይ እግዚኣብሔር እዩ፣ ወይ ከኣ ናይ ዲያብሎስ እዩ። ክጥቀም እንተኾይኑ ዲያብሎስ ከኣ እንታይ ዝጥቀም? ሰብ እዩ ዝጥቀም ማለት እዩ። ነዚ ሕጂ ኣብ ሃገር ይኹን፣ ኣብ ከተማ ይኹን፣ ኣብ ምሕደራ ይኹን፣ ኣብ ማሕበር ይኹን፣ ኣየናይ መንፈስ ይድርኸካ ኣሎ ምፍላጥ ወሳኒ እዩ። ምኽንያቱ ኣብ ማእከል እቲ ቅዱስ ስፍራ ዝገርም እዩ። ሕጂ እኳ ብዙሕ ዘጋግየና ኣሎ። ኣብ ማእከል እቲ ቅዱስ ስፍራ ዝቐረበ ናብ እግዚኣብሔር ከሎ እንታይ መጺእዎ? እዚ ኣይኣኽለኒ ኢሉ፣ በቃ ሕልፍ ኢለ ኣምላኽ ክመስል ይደሊ እየ፣ ነቲ ልዑል ክመስሎ ይደሊ እየ ኢሉ። ብዝተዋህቦ እንታይ ኣይኮነን? ኣይዓገበን። እግዚኣብሔር ክውስኸሉ ድዩ ኣይክውስኸሉን ከኣ ዝፈለጦ የብሉን። ቀልጢፉ ግን ላዕሊ ሓሲቡ ማለት እዩ። ነዚ ኢኹም ሕጂ ናይ ኣምላኽ ምሕደራ ክርድኣኩም ዘለዎ። እግዚኣብሔር ኣይኮነን ንዓይ ንዓኹም ንሰብ ብኣምሳሉ ዝፈጠሮ ሰብ፣ ነቲ ኣብ ርእስኻ ዘሎ ጨጉሪ ብዘይ ፍቓዱ ኣይወድቕን እዩ። ስለዚ እንታይ ክትገብር ኣለካ ማለት እዩ? ምድሪ ብምልኣ፣ ብፍላይ ንኣምላኽ ዝፈልጥ ህዝቢ ኣብ ኣምላኽ ክተኣማመን ኣለዎ። ንኣምላኽ ክጽበ ኣለዎ። ንምሕደርኡ ብብቑዕ መንገዲ ክሕዝ ኣለዎ። ሉሲፈር ኣብ ናይ ውልቂ ቅድስና ኣይኮነን ወዲቑ፣ ወይ ከዓ ምስ ካልኦት ዘለዎ ቅድስና ኣይኮነን ወዲቑ፣ ኣብ ስራሕ ኣምላኽ እዩ ወዲቑ። ኣበይ ወዲቑ? ኣብ ስራሕ ኣምላኽ ወዲቑ። ገሊኡ ሰብ ሕጂ ኣብ ናይ ውልቂ ቅድስና ደሓን ይጸንሕ፣ ኣብ ናይ ኣሕዋቱ ቅድስና ኸዓ ዕዉት ይኸውን፣ ወይ ፈቃር ይኸውን፣ ወይ እቲ ዝምድና ንኣሕዋቱ። ሕጂ ቅድስና ረኣይዎ፣ ኣብ ርእስኹም መጀመርታ ዝሕተተኩም ቅድስና ኣብ ርእስኹም እዩ። ምኽንያቱ ዲያብሎስ ሰፈር ክረክብ የብሉን። እቲ ካልኣይ ቅድስና ምስ ኣሕዋትካ ዘለዎ ቅድስና ማለት እዩ። ከምቲ ኣምላኽ ክሕዘካ እንታይ ክትገብር ኣለኻ? ብክርስቶስ ክትሕዞ ኣለካ ማለት እዩ። እቲ ሳልሳይ ከኣ ኣብ ስራሕ ኣምላኽ ኢኻ እንታይ ክትገብር ዘለካ? ክትጥንቀቕ ዘለካ ማለት እዩ። ዋና ከይትኸውን ክትጥንቀቕ ኣለካ ማለት እዩ። ሕጂ ዲያብሎስ እዩ ኣብ ስራሕ ኣምላኽ እንታይ ገይሩ ማለት እዩ? ዋና ኮይኑ ባዕሉ ቦታ እንታይ ገይሩ ማለት እዩ? ካብን ናብን ሓሲቡ ማለት እዩ። እግዚኣብሔር ሓሲቡ ክሳዕ ዘንቀሳቕሶ ኣይተጸበየን። ወይ ክንቀሳቐስ ድዩ ወይ ኣብኣ እዩ ክነብር ማለት እዩ። ስለዚ እዚ ቅድስና እዩ። ካብ ቅድስና ምውፃእ እንታይ ይመፅእ? ስራሕ ኣምላኽ ምትንካፍ ይመፅእ። ቤት ኣምላኽ ምትንካፍ ይመፅእ። ሃገር ንኣብነት ኣብ መራሒ ናይዚ ሃገር ተሪእናዮ እግዚኣብሔር ተቐሚጥዎ፣ ኣነ መሰል የብለይን ኣልዕል ኣንብር ከብሎ። ብናይ ኣምላኽ ኣመለኻኽታ ከምኡ እዩ። ብናይ ሰብ ኣመለኻኽታ ብዙሕ ኣሎ። ብናይ ኣምላኽ ኣመለኻኽታ ግን እቲ እግዚኣብሔር ዝበሎ እንታይ ትገብሮን ኢኻ? ኣይትንክፎን ኢኻ። ናይ ዝኾነ ይኹን ከተማ ነቦኻ ትቕይሮ ዲኻ? ናይ ስጋ ኣቦኻ ኣይትቕይሮን ኢኻ። ተዕግርግር ጥራይ ኢኻ ትኽእል። እግዚኣብሔር ከኣ ኣብ ቤቱ ኣቦታት ተገይሩልካ ክትቅይሮ ኣይትኽእልን ኢኻ። ክሰርሕ መራሒ ተገይሩልካ ክትቅይሮ ኣይትኽእልን ኢኻ። ክትግዛእ ጥራይ ዘለካ ብምእዛዝ ኢኻ ንኣምላኽ ተስምሮ ማለት እዩ። ንኣሕዋትካ ብምእዛዝ ኢኻ ተስምሮ። ሓሳብ ብምምንጫው ንኣምላኽ ኣይትእምኖን ኢኻ። ኣምላኽ ንነፍሲ ወከፍ እንታይ ይገብር እዩ ማለት እዩ? ይግደስ እዩ። ምኽንያቱ ማዕረ ኣፈጣጥራ፣ ማዕረ ዋጋ እዩ ከፊሉ ማለት እዩ። ስለዚ ካብ ርእስኻ ሓሊፉ ሉሲፈር ዘጋገዮ ደበና ልዕሊ ዝበለ ስፍራ ክሓስብ ምስ ጀመረ እዩ ንዝተወሰኑ ኣብ ትሕቲኡ ዝነበሩ ሒዙ ዝጸደፈ ማለት እዩ። ምኽንያቱ ሓያል ሰብ ኩሉ ግዜ ሰብ ሒዙ እዩ ዝጸድፍ፣ በይኑ ይጸድፍን እዩ። ጀነራል እንድሕር ዕልዋ ገይሩ ኣብ ሓንቲ ሃገር ክፍለ ሰራዊት ብምሉኣ ሒዝዋ እዩ ዝወድቕ። ስለዚ ኣብ ዝኾነ ስፍራ፣ ኣብ ዝኾነ ቦታ መዋድቕቲ ደሊ እዩ ፍሉጥ ሰብ። ምኽንያቱ ጽልዋ ኣለዎ፣ ኣብ ቤተ ኣምላኽ ይኹን ኣብ ሃገር ይኹን ማለት እዩ። That's why ኣብ ዝኾነ ዓለም ተሪኢኹሞ ናይ ጽልዋ ሰባት በይኖም ወዲቖም ዝበሃል የለን። ብዙሓት ሰባት ለኻኺሞም እዮም ዝወድቁ። ብዙሓት ሃገር ኣፍሪሶም እዮም ዝወድቁ። ምኽንያቱ ነታ ቦታ እቲኣ ኣብ ኣምላኽ ብኣምላኽን ጥራይ ስለ ዘይሕዝዋ ማለት እዩ። ንምንታይ ኢና እዚ ንመሃሮ ዘለና እንተልኩም፣ እታ መጀመርታ ዲያብሎስ ዘመጣጠረቶ ስፍራ ልዕሊ ደበና ንምኻድ ስለ ዝሓሰበ እዩ። ልዕሊ እቲ እግዚኣብሔር ዘቐመጠሉ ስፍራ ክሓስብ ምጀመረ እዩ። ንዘይምልከቶም ቦታታት ባዕሉ ናይ ኣምላኽ ስራሕ ስለ ዝኣተወ እዩ። ሓንቲ ጎረቤትካ ዘላ በዓል ሓዳር፣ ማ ሓዳሩ ዘካይድ ዘሎ፣ ንስኻ ሓዳርካ እንዳካየድካ ከለኻ፣ ነቲ ሓዳር ምትንካፍ ስራሕካ ኣይኮነን። ስራሕካ ሓንቲ እያ፣ ጸሎት እያ። ኣምላኽ ክፉእ ንዝረኣየካዮ ከማን ክፉእ ርኤ ክትብል የብልካን። እግዚኣብሔር ክበጽሖ ኢኻ ክትጽሊ ዘለካ። ንሽግርና ንበኣእሶ ብኸምዚ እዩ። ንሽግርና ዝባዛሕ ብኸምኡ እዩ። ነታ ዝተዋህበካ ስፍራ ሓሊፍካ ንኹሉ ክሕልው ዝኽእል ኣምላኽ የሕሊፍካ ዘይምሃብ እዩ። ጌጋ ርኢኻ ኣብ ልዕሊ እቲ ጌጋ ብምዝራብ እንታይ ዝመጽእ? ዝፍወስ የለን። ቀልጢፍካ ኣብ ኣሰራርሓ ኣምላኽ ኣቲኻ ብቅድስና ብጸሎትን ኢኻ ክትሕዞ ዘለካ። ቅድስና ሓጢኣት መጀመርታ ኣብ ስጋኻ እዩ። ንሓውኻ ብጽቡቕ ዘይምሓዝ ንባዕሉ ካብ ቅድስና ምውጻእ እዩ። ንሓውኻ ካብ ሰፈሩ ምንቕናቕ ንርእሱ ካብ ቅድስና ምውጻእ እዩ። ዘይሓሰቦ ትሕስቦ ማለት እዩ። እዚኦም ዕልዋ ዝገብሩ እዚ ፖለቲከኛት እኮ ንህዝቢ ዘይሓሰቦ እዮም ዝሕስብዎ። ዝሓይሽ ወርቂ ክፍሕረልኩም እየ፣ ገለ ክፍሕረልኩም እየ ኢሎም እዮም። ጽቡቕ ድዩ ሕማቕ ኣይኮንኩን ክዛረብ። ብመጽሓፍ ቅዱስ ኣመለኻኽታ ግን ጽቡቕ ኣይኮነን። ብቃል ኣምላኽ መሰረት። ዲያብሎስ ስለ ዘሎ ብዚ ዓለም ኢና ደኣ ናይ ዲያብሎስ ሓሳብ ኢልና ንወቕዖ ዘለና እምበር፣ ኣብቲ ዲያብሎስ ጌና ከይወደቐ ከሎ ግን ኣምላኽ ኣብቲ ግዝኣቱ እንታይ መጺኡ? ኣነ እዚ ዝተዋህበኒ ቦታ ንእሽተይ እዩ፣ በቃ ክሓልፍ እየ ብዝብል ልዕል ዝበለ ሓሳብ መጺዎ ሉሲፈር ሒዝዎ ኸኣ እንታይ ኮይኑ? ከይዱ ናብ ታሕቲ ወሪዱ ማለት እዩ። ሕጂ ነጣቕም ዘሎ ንርእስኻ በልዎ። ቁልዕ በልዎ ጽቡቕ ጌርኩም። ንርእስኻ፣ ንሓውኻ፣ ንስራሕ ኣምላኽ ከከም ዘለዎ ቦታ ብቕድስና ሓዞ በልዎ። ኣይተንቀሳቕሶ በልዎ። ኣይተንቀሳቕስዎ። ቤተ ኣምላኽ ኣይተንቀሳቕሱ። ኣመንቲ ኣይተንቀሳቕሱ። ብኻልእ ኣዘራርባ ሓሳብ ኣይተእትውሎም። በዚ ሕጂ፣ ምድሪ ናይ ምድሪ መንግስታት ይኹን ኣካል ክርስቶስ እንታይ ኮይና ዘላ ማለት እዩ? ተናዊጻ ዘላ። ስለዚ ኣምላኽ ክሰርሖ ግደፉ። ኣምላኽ ክሰርሕ ግደፉ። ኣምላኽ ክሰርሕ ግደፉ። ደበና ክብሪ ባዕሉ እዩ ዝሰርሕ። ደበና ምስ መጸ፣ እዚ ሕጂ እቲ ደረጃ ዝነግረኩም ዘሎ። ከይና ሓመድ ዝገበርናዮ ሃይማኖታት ኣሎ። ክንደይ ኣብ ጎደና ዝገበርናዮ ኣሎ። እሱ በቃ ተማሂርና ደይምና ኣለና። ናብዚ ገጽካ ክትመጽእ ከለኻ ግን ካልእ እዩ። ምኽንያቱ ዝሓለፈ ዶክሳ ክንብል ከለና መጀመርታ ናይ ጸጋ፣ ድሕሪኡ ናይ እምነት፣ ድሕሪኡ ናይ ሓይሊ እንዳበልና ከመይ ኣብ ናይ ክብሪ ግዝኣት ኣቲና ኣለና ንዛረብ ኣለና። ኣብዚ ምስ በጻሕካ ግን በጺሕካ ኣለኻ፣ በሲልካ ኣለኻ። ንኣምላኽ እመኖ፣ ንኣምላኽ ተኣማመኖ ክሰርሖ እዩ። ኣይትንቀሳቐስ፣ ኣይትናወጽ። ሰብ ክሰርሓካ፣ ሰብ ከዕብየካ፣ ሰብ ኣብ ዝደለኻዮ ከብጽሓካ ኣይክእልን እዩ። ኣብዚ ደረጃ እዚ ምስ በጻሕካ እግዚኣብሔር እንታይ ክገብሮ እዩ? ባዕሉ ክሰርሖ እዩ። ንኣምላኽ ስለ ዘይንተኣማመን እኳ እዮም ባሮት ዘድልዩና ነይሮም። ሎማዓንቲ ጽልዩልካ ኣይተፈወሰን፣ በጃ ባዕልኻ ኢደይ ከይተንብረለይ ትብሎ። ምኽንያቱ ምትእምማን ኣይመጸን። እዚ ኩሉ ምሂርካ ገለመለ ምትእምማን ኣይመጸን። ይጠፍእ፣ ይኸይድ። ንዓባ በጃኻ ተመሃር። ጌና ምትእምማን ኣይምጸን። ሰብ ናብዚ ክብሪ እዚ ክኣቱ ምጀመር ይኹን ንቤተ ኣምላኽ ይኹን ምትንካፍ ማለት እግዚኣብሔር ሽዑ ዕልወት ትገብር ከም ዘለኻ እዩ ዝሓስበካ ማለት እዩ። ቀሊል ኣይኮነን ምስ ዓበኻ ጌጋ። ከይተሰራሕካ ጌጋ፣ ጌጋ ኣይኮነን፣ ጸጋ እዩ። ምስ ተሰራሕካ ናብቲ ዝድየብ ኣምላኽ ክሰርሕ ከም ዝኽእል ምትእምማን ምስ ኣምጸኻ ተምጽኦ ጌጋ ግን እንታይ እዩ? ሉሲፈር እዩ። ዕልወት እዩ ዝበሃል። ዕልወት ይበሃል። ተቃውሞ እዩ ዝኸውን ማለት እዩ። ናብዚ ደረጃ እዚ ከይበጻሕካ ዝመጽእ ጌጋ ግን እንታይ? ጸጋ እዩ። ሎማዓንቲ ሓጢኣት ትገብር ትትስእ። እግዚኣብሔር ጌና ይሰርሓካ እዩ ዘሎ። ብጹሕ ገይሩ ኣርዑት ክህበካ ኣይክእልን እዩ። ከሸክመካ ኣይክእልን እዩ ማለት እዩ። ብፖዚሽን እውን ኣብ ሰማያት ከም ቀዋሚ ኣይርእየካን እዩ። ዝገርመኩም በዓል ጳውሎስ፣ በዓል ጴጥሮስ፣ ንሕና ናብ ብሉይ ኪዳን እንዳኸድና ንሙሴ ንኤልያስ ገለ ነምጽእ እምበር፣ ናብ ሓድሽ ኪዳን በዓል ጴጥሮስ፣ በዓል ጳውሎስ ሓንሳብ በቲ ናይ ክብሪ ኣገልግሎት ከገልግሉ ምጀመሩ፣ ጳውሎስ ኣባላሽዩ ዝበሃል የለን፣ ኣብ መጽሓፍ ቅዱስ የለን። ምኽንያቱ እቲ ዝደየቦ ምድያብ ብደበና ክብሪ እዩ ዘገልግል። ዕልወት ጥራይ ክገብር ዝኽእል ጳውሎስ ድሕሩ ጌጋ ኣይኮነን ዝገብር፣ ዕልወት ክገብር ይኽእል እዩ። ፍጹም ሉሲፈር ኣትይዎ በቃ ክቃወም ይኽእል እዩ ማለት እዩ ምስ ኣምላኽ። ድሕሩ ጳውሎስ ጌጋ ኣይገበረን። ምናልባሽ ናይ ጴጥሮስ ብምግላጽ ናይ ኣይሁድ ዝወሃብ ዝነበረ ገለ ተገቢዝካ ኢሉ ገላትያ ቀልጢፉ ዝኣረማ ንጴጥሮስ ፊት ንፊት ዝኣረሞላ ማለት እዩ። ካብኡ ሓሊፉ ግን ኣብ ቤተ ኣምላኽ ይኹን ምስ ኣምላኽ ይኹን ምስ ህዝቢ ኣምላኽ ይኹን ተንኪፎም ኣይፈልጡን እዮም በዓል ጴጥሮስ። ንኣምላኽ ይተኣማመንዎ እዮም። ብምልኣት እዮም ከይዶም። ሰሪሖም እዮም ከይዶም። ሕጂ ኣብ ዝተዋህበኩም ኣምላኽ ክሰርሕ ከም ዝኽእል ክትተኣማመኑ ኣለኩም። ነዚ እዩ ሕጂ ደበና ክብሪ ዘድልየና ዘሎ። እግዚኣብሔር ኣብዚ መወዳእታ ሒዝናዮ ዘለና ወቕቲ ብፍጽም ክትሻቐሉ የብልኩምን። ክትጭነቑ የብልኩምን። ጸቕጢ ክስምዓኩም የብሉ። እንታይ ማለት እየ? ሒዙኩም ዘሎ ኣምላኽ እሙን እዩ። ሒዙኩም ዘሎ ጎይታ እሙን እዩ። ንስኻትኩም እሙናት ኩኑ። እሙናት ኩኑ። ክሰርሕ ከም ዝኽእል እሙናት ኩኑ። ንዝመደበልኩም ከዓ ከብጽሓኩም ምዃኑ እሙናት ኩኑ። ንሱ ከብጽሓኩም ዝሓሰበ ከብጽሓኩም ምዃኑ ብፍጹም ምጥርጣር ክትገብሩ ይብልኩምን። ንስኹም ኢኹም ክትጠራጠሩ ወይ ንስኹም ኢኹም ውሳነታት ክትውስኑ ዘይብልኩም። እግዚኣብሔር እንታይ ክትገብርዎ ኣለኩም? ክትኣምንዎን ክትጽበይዎን ኣለኩም። ኣብዚ እንድሕር በጺሑ ሓደ ሰብ ቀሊል እዩ፣ ሃገር ክሕዝ ይኽእል እዩ። ምኽንያቱ ብደበና እዩ ዝመርሖ። ከተማ ክሕዝ ይኽእል እዩ፣ ብደበና እዩ ክመርሖ። ህዝብታት ከተንስእ ይኽእል እዩ፣ ብደበና እዩ ዝመርሖ። ክገዝእ ይኽእል እዩ፣ ብደበና ናይ እግዚኣብሔር እዩ ዝመርሖ። ንሱ ይኮነን፣ ሲምበል እዩ ንሱ፣ ምልክት እዩ። ስጋ ለበስ ስለ ዝኾንኩም ኣፍ ጥራይ እዩ ዝኸውን። ነዚ ኢና ሕጂ ንጸባበ ዘለና። ነዚ ኢና ክንኣቱ ዘለና። ዘመን እዚ ዝጠልቦ ነዚ እዩ። እዚ ዘመን እዚ ዝጠልቦ ተዛሪብካይ ኣይከውንን እዩ። ደበና እንተመጺኡ ጥራይ ኢኻ ከተስልጥ ትኽእል። እቲ ናይ ኣምላኽ ደበና ክብሪ እንተመጺኡ ብፍጽም፣ ብፍጽም፣ ብፍጽም ኢማጂን ክገብሮ ወላ ክሓስቦ ከለኹ እየ ዝወጽእ ዘለኹ። ምኽንያቱ ኮምፕሊትሊ ክትበጽሖ ኣይትኽእልን ኢኻ። That's why ኣብ ጸጽባሕ ንኣምላኽ ከም ዘይፈለጥካዮ ዘረዳእካ ማለት እዩ። እዚ ምስ ተረዳእካ። That's why ናይ ዕሸል ሓሳብ ትሓስብ። ዕሸላዊ ኣተሓሳስባ ብምሓዝ ብዙሕ ነገር ተባላሹ። ኣምላኽ ዝሓስበልካ ግን ካልእ ማለት እዩ። ንኣምላኽ ክትጽበዮን ክትፈልጦን ምጀመርካ ግን ኩሉ ክትመጾ ዝጸናሕካ እንታይ እዩ ዝኸውን? ዕሸላዊ ጌጋታት ዝበዝሖ እዩ ዝኸውን። ነዚ ሕጂ ቤት ኣምላኽ ክበስል ዘለዎ፣ ህዝቢ ኣምላኽ ክበስል ኣለዎ። ህዝቢ ኣምላኽ ክበስል ኣለዎ። ክንበስል ኣለና ቀልጢፍና። ኣምላኽ ከም ቆልዓ ክሕዘና ግዜ ኣለዎ። ከም መንእሰይ ክሕዘና ግዜ ኣለዎ። ከምዚ ዝብለኩም ደረጃ ክሕዘና ኸኣ ግዜ ኣለዎ። እግዚኣብሔር ይባረኽ። ከም በልዎ እንጣ ከም ዘለዎ ካብዚ ሰዓት ጀሚርካ በልዎ። ኣምላኽ ክሰርሕ ሱቕ ኢልካ እሙን ኩን በልዎ። ንኣምላኽ በልዎ። ደጋፊ ክትኮኖ ኣይከኣልን እዩ በልዎ። ክትድግፎ ተሓሲብካ ክተባላሹ ጥራይ እዩ በልዎ።